ታሪክና ትጅምር ቴድ ተባሃለ ሓደገኛ ኣሱር ናይ ቤት ማእሰርቲ ግዝኡ ኣኺሉ ካብ ቤት ማእሰርቲ ናወፀና ርኤና እዩ። እቲ ምስኡ ነበረ ሓለዋ እውን እንኳዕ ሓጎሰካ ጻኒሕት ናይ ቤት ማእሰርቲ ወዲኻ ኣለኻ መጽሓፍትኻ እውን ክትማልኦም ትኽእል ኢኻ ብምባል ተዛረቦ። ቴድ ግን ይቕኒለይ እቶም ኩሎም መጽሓፍቲ ኣንቢበ ስለ ዝወዳእኽዎም በዚ ሕጂ ኣይከልዩንን ብምባል መለሰሉ። ምርኢትና ተቐይሩ ሳም ተባሃለ ሰብ ከዓ ንርኢ። ሳም ስርሑ ጥብቅና እንትኾን ሓንቲ ምልክዕቲ ጓልን ጽብቕቲ ሰበይቲ ነበረኦ። ሳም ዋላ እኳ በዓል ሓዳር ነቦ ጓል እንትኾነ ሎሪ ምስ ተባሃለት ጎርዘ ግን ኣብ ልዕሊ ሓዳሩ ኩሉ ግዜ ይሽከዓልል ነበረ። ሰበይቲ ሳም ሽማሊ ትበሃል። ብስርሓ እውን ዲዛይነር ነበረት። ኣዝያ ትፈቶ ከልበውን ነበራ። ንጓላ ዘለዋ ፍቕሪ እውን ፍሉይ እዩ። ሓደ ምሸት እውን ንሳን ጓላን ናዓልላ እንተለዋ ሳም መፅዩ ሎማዓንቲ እንዳ ሲኒማ ንኸይድ ብምባል ጓልን ሰበይቱን ሒዙ ወፀ። ቴድ እውን ንባዕሉ ከዘናግዕ ብምሕሳብ ኣብቲ እንዳ ሲኒማ ተረኽበ። እቲ ፊልም ዝተጀመረ ድማ ቴድ ኣብቲ ፊልም ብዝረኣዮም ነገራት ዓዊልና ሰሓቐ ነተኡ ተረኸበ ሰብ ክርብሽ ጀመረ። ከም ኣጋጣሚ እውን ቴድ ኮፍ ኢሉ ነበረ። ኣብ ንጥቃ ሳም ብምንባሩ ንንሳም ድምፁ ንኽቅንስ ተዛረብዎ። ቴድ ግን ግልጽ ኢሉ እኳ ተይረኣዮም ምስ ሓቁን ትቕፅል ንንሳም ዘረባ ምድግጋም ስለ ዝረብረቦም ነቲ ፊልም ኣቋሪፆም ወፁ። ካብቲ እንዳ ሲኒማ ምስ ወፁ እውን ናብ ሓደ ዳ ኣይስክሬም ኣምርሑ። ሳም እውን ድሕርዚ ሒሳብ ክኸፍል ምስ በለ እታ መሳሰይት ሒሳቦም ብኻልእ ሰብ ከም ትኸፍለ ትዛረቦ። ሳም እውን ተደናጊሩ መን ከፊልዎ ብምባል ሓተታ። እታ መሳሰይት እውን ኣብ ደገ ማኪና ሒዙ ደው ዝበለ ሰብኣይ ይኸፊልዎ ብምባል መለሰትሉ። ሳም እውን በቲ ኩነታት ዝገደደ ተደናጊሩ ናብ ገዙ ይምለስ። ኣብ ዝቕፅል መዓልቲ ሳም ምስታዊ ሽማኡ ቴኒስ እናተፃወተ ብሓባር ንሪኦ። ተፃዊቶም ምስ ወድኡ እውን ሳም ንሎሪ ሰበይቱ ካብ ቀረባታት ኣዝያ ትጥርጥሮ ከም ዘላ ብምዝራብ ርክቦም ደው ከብልዎ ከም ዘለዎም ይሕብራ። ሎሪ እውን በቲ ዝበለ ሓዚና ካብ ሰብና ዝተፈለየ ነገር እኮ ይገበርናን ብምባል ተዛረበቶ። ንሱ ድማ ዋላ እኳ ተኾነ ግን ንንእሽተይ ግዜ ክፈላለዩ ከም ዘለዎም ነገራት ምስ ሃድኡ ከም ዝምለሱ ሓበራ። ብድሕሪኡ እውን ክልቲኦም በቲ ሓሳብ ተሰማምዑ። ድሕሪ ሳም ናብ ማኪናኡ ኣትዩ ክኸድ ምስ በለ ቴድ ካብ ዝመፅኡ ዘይተባሃለ ብመሽኮት ኢዱ ሰዲዱ ናይታ ማኪናኡ መፍትሕ መንጠሎ። ቀፂሉ ድማ ከመይ ንስኻ ኣይተሓፍረን ዲኻ ኣብ ርእሲ ሓዳርካ ምስ ካልእ ትጓሸም ብምባል ልክዕ ተዛረቦ። ሳም ድማ ነዚ ሰሚዑ ኣነ ዝገበርኩ ተገበርኩ ንስኻ ብዛዕባ እንታይ የገድሰካ ብምባል መለሰሉ። ቴድ እውን ህድእ ብዝበለ መንፈስ ኣነ ቴድ ይበሃል 14 ዓመት ቤት ማሕየር ፀኒሐ እየ ኣብዚ ሰሙን እዚ እየ ተፈቲሐ 14 ዓመት ቤት ማሕየር ፅናሕ ኩሉ ምክንያት ብሰንኪኻ እዩ ብምባል ተዛረቦ። ሳም ድማ ኣነ ቴድ ዝበሃል ሰብ ኣይፈልጥን። ቀፂሉ ድማ ኣብ ህይወተይ ዋላ ሓንቲ ናይ ቤት ፍርዲ ጉዳይ ተሳዒረ ኣይፈልጥን ብምባል ተዛረቦ። ቴድ ድማ ቀፂሉ ስዕረትን ትፈትዎ ነገር ምስኣነን እንታይ ምዃኑ ጽቡቕ ገይረ ኸርእየካ እየ ኢሉ ኣፈራሪሑ ወኸደ። ምሸቱ እውን ሳምን ሰበይቱን ናዕለሉ እንተለዉ ጓልና ናብ ሳይካትሪስት ክንወስዳ ኣለና ስለምንታይ ሲ ምስ ዝረኣየ ተወዲ ኩሉ ፍቕሪ ንሓዛ እዩ ብምባል ሊ ንሳም ተዛረበቶ። ካብኡ እውን ሳም ብዙሕ ትሻቐል ጽብቕተይ ዕድሚኣ ስለ ዝኾነ እንዳኣሉ ብምባል ተዛረባ። ለይቲ ደቂሶም ተለዉ ድማ ገለ ደስ ዘይብል ስምዒት ካብ ደቃሳ ዘትሰኣሊ ብመሽኮትን ተማዕዱ ቴድ ኣብ ሓፅር ገዝኦም ኮፍ ኢሉ ትሪኦ። ኣዝያ ሰንቢዳ እውን ንሳም ካብ ደቃሱ ተትስኦ። ሳም ግን ወፂኡ ንደገ እንትርኢ ገለ ነገር ኣይነበረን። ቀፂሉ ከዓ ሳም ሎማዓንቲ ንጉሆ ግን ሓደ ሰብኣይ መፅዩ ብኣኻ ምኽንያት 14 ዓመት ኣብ ቤት ማሕየር ፀኒሐ እየ ኢሉኒ ነይሩ ንሱ ዶ ክኾን ይኽእል ብምባል ንሊ ኩሉ ምስ ቴድ ተዘራረብዎ ነገራት ዕለላ። ሊ ከዓ ቀፂላ ቅድሚ ሕጂ ርኢኻዮ ዶ ትፈልጥ ብምባል ሓተተቶ። ሳም ከዓ ቅድሚ 14 ዓመት ንሓንቲ 18 ዓመት ዘይመልኣ ንእስቲ ተጋሲሱ ተበቓቑ ኮይነ ነይረ። ካብኡ እቲ ክሲ ምስ ተሰዓርና ግን 14 ዓመት ተፈሪድዎ ብኡ ምኽንያት እዩ ሕጂ ንዓይ ተሓታት ዝገብረኒ ዘሎ ብምባል ተዛረባ። ኣብ ቀጻሊ መዓልቲ ሳም ናብ ስርሑ እንትኸድ ንሰበይቱ ሓደራ ጥንቅቕ በሊ ካልኣይ ተመሊሱ እንተመፅኡ ቴሌፎን ጭራ ኣብልለይ ኢልዋ ንስርሑ ይኸይድ። ኣብ ስራሕ ቦትኡ ድማ ሳም ኩሉ ዘጓነፎ ነገር ንቶም ተባሃለ ሓደ መሳርሕቲ ይዕልሎ። ቶም ድማ ንስኻ እኮ ግን ኣብ ህይወትካ ሙሉእ ብናይ ቤት ፍርዲ ጉዳይ ተሳዒርካ ኣይትፈለጥን ከመይ ንዕኡ ካብ ማሕየር ክተድሕኖ ዘይከኣልካ ብምባል ሓተቶ። ሳም ድማ ካብ ማሕየር ከድሕኖ እንተዝደሊ ኣይማኣበየንን ነይሩ ኮይኑ ግን ትሕቲ ዕድመ ስለ ተጋሰሰ እኹል መቕፃዕቲ ይርከብ ኢለ እየ ብምባል ተዛረቦ። እቲ መሳርሕቲ እውን በል እዚ ሰብ እዚ ሕነ ክፈዲኡ ተመሊሱ ዝመስል ጥንቅቕ በል ብምባል ማዕዶ። ድሓር ድማ ሳም ንገዝኡ ብእግሩ እናተመልሰ እንከሎ ቴድ ብማኪና መፅኡ ክለኽፎ ጀመረ።
سامكا بتداخمن بستسلاشون منفس إشي حجي خنتي أخدليغا إلى حاتتو تيدون 14 عامت عبيت محيرن تتصنح نقالي ولا حنت معالت رئي يفلتن ولا دي تاون أنا مستفردني نقالي بوغمويتو إلى عبيعتا بأخاسنكي حداري زهارفا قوالين كل هوتين يسينا بموال تزاربو سام دما نزم السمعة زغلو السانكايو باي مهنيات يكونن نابيت محيرن خيطاتو زخالكو كل فتينا إياه بموال ملسلو تيدون بلبن عين زاختو صدلي تزهلو كانيرو قال أكو يترفمو دحر 7 عامت يقبايك تحت اللي مخال كانيركا عبرسو نسو كمي عين نفع طبقة مخانكا عدمو لأزفول تحكيو بلبن سخادة اللي خانت تخون يترف 14 عامت حانت عامت أكوا عبيت محيري متصنح خونيرا بموال ملسلو سامكا إشي ولا نتبيت محير زحلف كاية جزين تزي ملسلكا زدل خاية جنزب كبكاية إلى خأمنا فتسنة تيدون كمس بموال نعي مقحد كندينا يواجه همز خفلكا راح يخريكا زدلي يوتكاون نابغهنم يقيرا إلو حديقو وخدا لحارو سام نبيه صحفة مستملسة سويت دوي لنا نبعت نجزا بغلطف نخمت تزاربو سامون جزو مسباتحة لي اتأزيات فتوى خلوة سمجيران كم زقتل لا تزاربو كتسيلاون إذا سواي ناوكا لزخفة نجار انتي باتحة زوهنا مفتح ندلا إلا كنت محصانو جمرت سامكا أدحرزي كلبنا سمجير قتيل لنا إلو نتيد كسوسو كوينجن قلب وقع مردات أصل زي ترخبة كيد بنتقه تسدى أبزغت المعال سام مستدرو ببعمتنا بزغبر تنبل يخيد تيدون أبتبوتا ترخيو نبرا دحرسان هتكاتيد نسبيت سام زغنت لي بروحقنا تمتا سامير يمو أزيو حرقة كاتيلو ساب نابتيد كيدو كوغ عن تسبل أبتبوتا زنور سبات عليوو تيد ما كرم مخادو نحد نجاري يواجا كخفلكا إلو داغما يفرارحو شو عمشت تيد أو حدا كلب نتاوش ما سام زغنت لورا رخيبو كزاروا جمرة كابون ناسوتوينا تسعوتن مستنحو بدحريو أو كلتيهم بزحادة ردليتن سمعتن روم حزو كاوغن تيد نلورا كم تزحسوتو زي كونس ناوشت مساتو تيد شكانا بتملؤ ملكعو وغاقعو حديقو واخدا سامكا أغوزو خينو بيانا نتسعوتو خلو عندبت حانت كمد ناينوتا كوني تباهيلو خمتبتست تعذبا نايتيد مفرار حوون زكيرو زغبره تيديو بموال أزي فرحة أبزو منقوون تليفون تدويللون تلعلا بزعوا نايتاوش ما أولور قداي تزربو بغلطفونا أمرحة ساموون لور مسرعيا بغبي تهاسيات أنحاتو لورون كمز زغبرا أو حدا دامست تلاليتو تيد تباها لسب مخانو زحنا نمعت تزاربتو ساموون نمتاي موزي تخصيو خبل حاتتا لور دما بدليتي حبيرو يروم حيزس كمي جيريك خصو بموال تزاربتو سامكا بتي فتر زلو نجر أزيو فرحين تشاقيلون ناي بحط مرمارن مقصر بيرنا بتبها لسب كده بيرون انتايني رزق صورة مخنيات قبل نسام حاتتو سام دما ولا 16 استتقاسيس سلازنا برأيو بموال ملسولو بيرون قصيلو قالكا دنا قال 15 عامت نست سلاز خونت منالبات نعاقل نجر جيرو حنو اخفد سلاز غل بتعام تنكا اخت كبر عليكا بموال تزاربو مشيتونا تدررو سام نتناي بحط مرمار بيري نتتيد تبها لسب ككتاتل له خمس قصرو تزاربن ابزو منقوم بير دويلو اسكا حج زصاريو نجر يزاربو بيرون تيد تقاساس طرحنتي كونس ناي بوزحات انسساتن سواتن هيوت زغنصله مخان تزاربو اتسواي طعنا زيبل صلل سلازخونه قصلت تغباراتو زيغمتو يوم سلازي دما تنققنا بلكا خبل دغماي معادو سامون مسبير علي لمسوده ناوش ما دويلو بسنكي እዚ ስለዝበጽሐኪ ይቕረታ خبل ተዛረባ ኣመንጎዙውን ሰበይቱ ልብድሕሪቱ ኮይናና ሰማዓቶ ነበረት ሊውን በዚ ምኽንያት ኩሉ ግዜ ሰባያ ኣብ ልዕሊ ኣምስካሊ ኢኳሽን ከም ዝነበረ ተረድአት በዚ ነገር እውን ኣዝዮም ተባእሱ ኣብ ዝቕጽል መዓልቲ ትሄድ ናብ ናይ ሳም ገዛ መጺኡ ኣብ ደገንሊ ረኸባ ናይ ኸልባ ብራስሌት ሂቡውን ከልብኹም ምልክዑ ነይሩ ግን እንታይ ዋጋ ኣለዎ ብዙሕተይ ተቐንዘበ እዩ ሞይቱ ብምባል ተዛረባ ሊኻ በዘረባኡ ንባዕላ መቁጻር ኣብያ ተይድው ነስዒቡ ኩሞትን ከሎ ኣዝዩ ጽቡቕ ስምዒት ከም ተሰምዖን እንስሳት ክቐትል ከሎ ኣዝዩ ከም ዘሐጉሶ ተዛረባ ሊ ድማ ሕጂ ዘይትኸድን ኮይንካ ፖሊስ ክጽውዕ እየ ኢላ ፈራርሕቶ ተይድውን ገዛ ክዘለብት እዩ መዓዝ ናብ ገዛ ክደኣትየ ፖሊስ ትጽውዕለይ ብምባል ኣላገጸላ ጓሊ እውን ምስ መጸት ከመይ ሕነይ ከም ዝፈድኽ ርኢክ እየ ብምባል ተዛሪብዋ ኸደ ኣብ ስራሕ ቦታ እውን ሳም
ነቲ ዝቆፀሮ መርማሪ ቤር ንዓለሎ ነበረ። ቤር እውን ብናይ ቴዲ ኩነታት ኣዝዩና ፈርሐ ስለ ዝመፀ ገለ ዓይነት መረዳእታት ይሓደጉ ዝቕንፅሉ ቀንፀልቲ ይፈልጥ እየ ስለዚ ነቕትሎ ብምባል ንሳም ኣማኸሮ። ሳም ግን እዚ ማኻ ሕጎፃ እዩ ዘይኮን ነገር እዩ ብምባል ተዛረቦ። ቴድ ናይ ጓሎም ዳኒ ቁፅሪ ቴሌፎን ረኺቡ ደው ኢሉ ናይ ቲያትር መምህር እየ ኣብቲ ናይ ቲያትር ቦታ ንብሕቲ ክረኽበኪ ይደሊ እየ ብምባል ቆፀራ። ዳን ናብቲ ቦታ ከይዳ ምስ ረኸበቶ ግን እቲ ሰብ መምህር እንተይኮነስ እቲ ቴድ ተባሃለ ሰብ ምዃኑ ረኣየት። ዳን እውን ድሕሪ እዚ ንቴድ ንምንታይ ኢኻ ንኽልብና ቀቲልካዮ ብምባል ሓተተቶ። ቴድ እውን ኣነ ፈፂመ ንኸለኹም ኣይቀተልክዎን ስድራኺ ንዓኽ ስለ ዘፍቀርኩ ናብ ቤት ማእሰርቲ ክእትውን ደልዮም እዮም ከምኡ ዝብሉ ዘለዉ ብምባል ተዛረባ። ዳን እውን ገለ ዘይትፈልጥ ጓል 15 ዓመት ንእስቲ ስለ ዝነበረት ኩሉ ተዛረባ ኣሚና ኣብኡ ንቴድ ምኽኽ በለትሉ። እቲ መርማሪ ቢሮ እውን ሽዑ ንሽዑ ናብ ሳም ደው ኢሉ ቴድ ንጓሉ ዳኒ ከም ዝረኸባ ይዛረቦ። ሳም እውን ከም ጽሉል ናጉየ ናብ ቴድ ኣምርሐ። ካብ ሕጂ ናብ ጥቓ ጓለይ እንተበፂሕኻ ናይ ብልቤ እየ ዝብለካ ክቐትለካ እየ ብምባል ኣፈራርሖ። ቴድ ግን እቲ ዘረባ ገለ እንተይመሰሎ ንሱ ናይ ምግባር ሓይልን ትብዓትን የብልካን ኢሉ ከላግፀሉ ጀመረ። ሳም ከዓ ናብ ገዝኡ ኸይዱ ካብ ሕጂ ነቲ ሰብ ንሱ ከይትዕልልዮ ከይትረኽብዮ ብምባል ንጓሉ ተዛረባ። ሽዑ ንሽዑ እውን ሳም ቤር ዝበሎ ዘረባ ዘኪሩ ንቴድ ዝቐትሉ ቀንፀልቲ ክቆፅር ወሰነ። ድሓር እውን እቶም ሳም ዝቆፀሮም ሰባት ንቴድ ምስ መሸየ ረኺቦም ክወቕዕዎ ጀመሩ። ቴድ ግን ቀሊል ዝበሃል ሰብ ስለ ዘይነበረ ካብ ምክልኻል ሓሊፉ ነቶም ዝመፅዎ ሓደ ብሓደ ክወቕዖም ጀመረ። ንፅባሒቱ እውን ሳም ኣብታ ከተማ ካብ ዘሎ ፍሉጥ ጠበቓ ተደወለሉ። ሕግና ፈለጠ ሕጊ ብምጥሓስ እውን ኣዝዩ ሓሪቑ ተዛረቦ። እቲ ጠበቓ እውን ነቲ ጉዳይ ናብ ሕጊ ወሲዱ ሳም ንዓሚለ ካብዚ ዓዲ ሓዲጋ እንተዘይወፂኻ ክቐትለካ እየ ኢሉ ኣፈራሪሕለይ ብምባል ከሰሶ። ቴድ እውን ሳም ክቐትለካ እየ እናበሎ እንተሎ ዝቐድሖ ናይ ድምፂ መረዳእታ ነቲ ዳይና ኣስምዖ። እቲ ጠበቓ እውን ወሲኹ ነቲ ዳይና ሳም ዝግብኦ መቕፃዕቲ ክቐፅዖ ምእንታን ተማሕፀኖ። እቲ ዳይና እውን እቲ ተቐድሐ ድምፂ ብዘይ ድሌት ናይ ሳም ብምዃኑ ተቐባልነት የብሉን ብምባል ንሳም ካብ ሕጂና ከምዚ ዓይነት ነገር ከይተኣቱ ብምባል ምዒዱ ብነፃ ሰደዶ። ካብቲ ቤት ፍርዲ ምስ ወፁ እውን ሳም ንቴድ ኣዝዩ ስለ ዝፈርሖ ንቤሪ ከይቀደመና ክንቅድሞ ካልእ ሓሳብ ኣምፅእ ብምባል ተዛረቦ። ቤሪ እውን ንእሽተይ ምስ ሓሰበ ፈሊጥካ ስድራኻ ሒዝካ ካብ ከተማ ዝወፃኻ ምስል ኣብቲ እዋን ቴድ ናብ ገዛኻ ሰይሩ ምእታው ስለ ዘይተርፍ ንሕና ከዓ ኣብ ውሽጢ ተፀቢና ክንቀትሎ ኢና ካብኡ እውን ክቐትለኒ ገዛይ እንትመፅእ ንባዕለይ ንምሕላው የቐቲለዮ ኢልካ መልሲ ክትህብ ትኽእል ኢኻ ብምባል ተዛረቦ። ሳም እውን ከምቲ ቤር ዝበሎ ስድራኡ ሒዙ ናብ ኤርፖርት ኣምርሐ። ቴድ ግን ናብቲ ኤርፖርት እውን መፂኡ ናተኸታተሎም ነበረ። ንሓንቲ መሳሰይቲ እውን እቶም ናይ ሕጂ ሰባት ንክንደይ መዓልቲ እዮም ከይዶም ብምባል ሓተታ። ንሳ እውን ን3 መዓልቲ ብምባል መልሲ ሃበቶ። ንንሳም እውን ድሕሪ 3 መዓልቲ ቀሲሎም ምሸት ናብ ገዞም ተመልሱ። ቤሪ እውን ሃንደበት ቅድሚኦም ቴድ ተመፀኢሉ ሽጉጡ ሒዞ ውሽጢ ኮፍ ኢሉ እናተፀበየ ነበረ። ካብኡ እውን ለይቲ ሙሉእ ኮፍ ኢሎም ክፅበዩ ጀመሩ። ኣብ ፈለማ መዓልቲ ቴድ ይመፀን ነይሩ። ኣብ ካልአይቲ መዓልቲ ግን ቀሲሉ ድምፂ እንተይስምዐ ናብቲ ገዛ ብምእታው ፈለማ ነታ ሰራሕተኛ ናይቲ ገዛ ቀተላ። ካብኡ እውን ናታ ክዳውንቲ ተገባቢሩ ንቤሪ ቀተሎ። ሊ እውን ብመሽኮት እንትርኢ ቴድ ናጎየ ካብቲ ቦታ እንትሃድም ተዓዘበት። ናይታ ሰራሕተኛ ናይ ቤርን ሬሳን እውን ኣብቲ ክሽነ ተረኽበ። ሳምን ስድሩን እውን ኣዝዮም ሰንቢዶምን ፈሪሖምን ካብ ቴድ ክረሕቑ ኣብ መርከቦም ክሳዕ ክሕብኡ ናብ ሓደ ሃገረሰብ ከዱ። ብኣዝዩ ዝገርም ኩነታት ግን ቴድ እውን ኣብ ትሕቲ ማኪናዎም ተሓቢኡ ናብቲ ቦታ መፅኡ ነበረ። ንንሳም እውን ድሕሪ ፃኒሒት ናብታ መርከቦም ደይቦም ክኸዱ ጀመሩ። ቴድ እውን ካልእ መርከብ ተኻሪ ክስዕቦም ጀመረ። ምሸት እውን ድራርና በልዑ እንተለዉ ሳም ድምፂ ሰሚዑ ወፂኡ ቸክ እንትትገብር ብድሕሪኡ ቴድ መፂኡ ሓኒቑ ሓዞ። ውኑ እስካብ ስሕቱ እውን ሓኒቑ ግጥም ኣቢሉ ሓዞ። ኣብ መወዳእታ እውን ሳም ውኑ ምስ ሰሓተ ቴድ ሓዲግዎ ናብ ውሽጢ ኣተወ። ንሊን ዳን ረኺቡ እውን ንዓኸን ተፃዊተ ሕነይ ክፈዲ እየ ብምባል ተዛረበን። ዳን እውን በዚ ዘረባ ሓሪቓ መታለሊ ብምባል ዘይተብልዕልዩ ደፋኣትሉ። ኣብዚ እዋን ቴድ ንዳኒ ናብ ሓደ ኮሞዲኖ እቲ ይቆለፋ። ንሊን እውን ወሲዱ ምስ ዓራት ብካቴና ኣሰራ። ካብኡ እውን ንሳም እናጎተተ ንሰበይቱን ጓል እናተጋሰሰን ንኽሪኦ ኣምፅኦ። ዳን እውን ኣብዚ ህሞት ኣብቲ ውሽጢ ኮሞዲኖ ሓደ ተባርዓይ ነገር ረኺባ ኣብ ውሽጢ ክዳና ሓበእቶ። ድሓር እውን ቴድ እንዳኒ ካብቲ ኮሞዲኖ ምስ ኣውፅኣ ንሳም ኣብ ህይወትካ እቲ ኣዝዩ ዘፅልእ ናይ መወዳእታ ነገር ረአ ብምባል ተዛረቦ። ቀፂሉ እውን ቴድ ሽጋሮ ኣውፅኡ እንትትውልዕ ዳኒ ሓበያቶ ነበረት ተባርዓይ ኣውፅኣ ናብኡ ነፀገትሉ።
ብሰንኪ እውን ቴድ ክባራዕ ጀመረ። ብቕልጡፍ እውን ዘሊሉ ናብቲ ባሕሪ ኣተወ። ማዕበል እውን ተላዒሉ ነታ መርከብ ናብ ዝኸብላ ጀመረ። ሳም እውን ንሰበይቱን ጓሉን ከድሕን ፋሕጠርጠር ክብል ጀመረ። ኮይኑ ግን ቴድ ዳግማይ መፂኡ ሽጉጥ ኣልዕለሉ። ናብ ውሽጢ እታ መርከብ እውን ዳግማይ ኣትዩ ንሊንዳንን ክዳን ክነውፅኣ ብምባል ኣዘዘን። እቲ ማዕበልና ገደድ እንትኸድ ግን እታ መርከብ ድዋዕዋዕ ክትብል እንትጅምር ቴድ እውን ይወድቕ እሞ ርእሱ ተሃስዩ ንኡስሓተ። ሳምን ስድሩን እውን ነዚ ዕድል ተጠቂሞም ካብቲ ቦታ ሃደሙ። ሳም ግን ዘሊሉ ክሃድም ክብል ቴድ ብእግሩ ሒዞሞ ኣብታ መርከብ ክቃለሱ ጀመሩ። ሳም እውን ብካቴና እግሪ ቴድ ምስቲ ዘንጊ ናይታ መርከብ ኣሰሮ። ካብኡ እውን እታ መርከብ ዓንያ ክትጥሕል ጀመረት። ሳም እውን ዝገበረ ገይሩ ካብታ መርከብ ወፀ። ድሓር ሳም ካብ ዝወደቐሉ ምስ ተስአ እታ መርከብ ተሰባቢራ ቴድ ግን እስካዕ ሕጂ ብሂወት ከም ዘሎ ረኣየ። እምኒ ሸንዲ እውን ክወቕዖ ክብል ቴድ ምስ ሓፂን ናይታ መርከብ ተኣሲሩ ስለ ዝነበረ ንሱ እውን ክጥሕል ጀመረ። ኣብ መወዳእታ እውን ሸይጣናዊ ብዝኾነ ረኣያና ረኣዮ ቴድ ናብቲ ባሕሪ ጥሓለ። ሳም እውን በዚ መንገዲ ሂወት ስድሩ ኣድሐነ። ፊልምና እውን ኣብዚ ይውዳእ። ክቡራት ተኸታተልቲ ሲኒማና ናይ ሎማዓንቲ መደብና እዚኣ ትመስል ነይራ። ፈቲኹም ክትኮኑ ተስፋ ይገብር። ሰብስክራይብ ገበርኩም ዛሊኹም ጁን ሰብስክራይብ ብምግባር ቤተሰብ ይኹኑ። እስካብ ቀጻላይ መደብ ንራኸብ። ንፅሕ ሰብለና